ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ምልሻ ፈጣን ሓይልታት ነበርቲ ደቡባዊ ክፋል ከተማ ካርቱም መንበረ ኣባይቶም ገዲፎም ክወፁ ትእዛዝ ከም ዘመሓላለፈ ተገሊጹ። እቶም ምልሻታት ብሰንበት 30 ሓምለ ገዛ እንዳኣተው ከባቢኹም ናይ ኩናት ዞባ ስለ ዝኾነ ገዲፍኩም ክትወፁ ኣለኩም ዝብል ትእዛዝ ከም ዝሃብዎም እቶም ዜጋታት ንኣጃንስ ፍራንስ ፕረስ ሓቢሮም። እዚ ኣብ መንጎ ኣዛዚ ሰራዊት ጀነራል ዓብደልፈታሕ አልቡርሃንን ምክትሉ ዝነበረ መሐመድ ሐምዳን ደጓሎን ዝካየድ ዘሎ ኩናት ህዝቢ ብጻዕቂ ኣብ ዝነብረሉ ከተማ ካርቱም ይካየድ በምህላው ልዕሊ 1.7 ሚልዮን ህዝቢ ካብታ ከተማ ወፂሎ። በኻልእ ወገን ንዘተ ሰላም ናብ ስዑድ ዓረብ ገይሹ ዝነበረ ጉጅለ ልኡኽ ወተሃደራዊ መንግስቲ ሱዳን ናብ ሃገሩ ከም ዝተመልሰ ሚኒስትሪ ጉዳያት ወጻእቲ ሃገር ኣፍሊጡ። እቲ ጉጅለ ልኡኽ ተወሳኺ ሓበሬታ ንምእካብ ብዝብል ምኽንያት ናብ ሃገሩ ከም ዝተመልሰ ይግለጽ እኳ እንተሎ ጀነራል ሕመቲ አልቡርሃንን ጉጅሉኡን ካብ ስልጣኖም ምስ ዝወርዱ ጥራዩ ሰላም ዝመጽእ ምባሉ ነቲ ዘተ ናብ ዕፁብ ማዕጾ ከም ዘብጽሖዩ ትንተናታት ዝውሃቦ ዘሎ። ካብ ስዑድ ዓረብ ዝመሓላለፍ ዘሎ ዜና ከም ዘመልክቶ ሚኒስትሪ ጉዳያት ወጻእቲ ሃገር ፈይሰል ቢን ፈርሓን ምስ ዓብደልፈታሕ አልቡርሃን ናይ ቴሌፎን ርክብ ምክያዶም ክግለጽ እንከሎ ንዝርዝር ትሕዝቶ ርክቦም ብዝምልከት ግና ዝተዋህበ ተወሳኺ ሓበሬታ የለን። ሕቡራት መንግስታት ኣሜሪካ ንግብፂ ትልግሰላ ወተሃደራዊ ሓገዝ ደው ከተብል ጻውዒት ቀሪቡ። 11 ሴኔተራት ኣሜሪካ ናብ ጸሓፊ ጉዳያት ሃገር ኣብ ዝለኣኽዎ ወግዓዊ ደብዳቤ ምምሕዳር አልሲሲ ኣብ ምኽባር ሰብኣዊ መሰላት ዝረኣዮ ድኽመት ናብ ኣዝዩ ዘተሓሳስብ ደረጃ በፂሕሎ ብምባል እቲ ሃገር ካብ ኣሜሪካ ትረኽቦ ሓለፋ ደው ክብል ኣብቲ ብ28 ሓምለ ዝለኣኽዎ ደብዳቤ ጸዊዖም። ኣሜሪካ ንወተሃደራዊ መዓላ ዝኸውን ዓመታዊ 1.3 ቢልዮን ዶላር ፋይናንሳዊ ሓገዝ ንግብፂ ትልግስ። መንግስት ግብፂ ብሓይልታት ጸጥታ ዝግበር ምክሃስ መሰላት ካብ ምርምር ምብኳሩ ጥራይ ከይኣክል ንገዛእ ርእሱ ብዝተወደበ መንገዲ ኣብ ልዕሊ ሰላማውያን ሰባት ዓመፅ የካይዳ ኣሎ ክብልዮም እቶም ኣርቃቕቲ ሕጊ ዝኸሱ ብዘይ ሕግን ፍርድን ማእሰርቲ መግረፍቲ ኢሰብኣዊ ኣተሓሕዛ እስራት ምስዋር ዝኣመሰሉ ምክሃስ መሰላት ኣብ ግብፂ ኣስፋሕፊሖ ከም ዘሎ ተጣበቕቲ መሰላት ከተሓሳስቡ ጸኒሖም እዮም። ፕሬዚደንት አልሲሲ ኣብ 2013 ብወተሃደራዊ ዕልዋ ስልጣን ካብ ዝሕዝ ንድሓር 10,000 ሰባት ክቐይድ እንከሎ ኩሉ ዓይነት ንተቃውሞ ዝዕድም ምትእኽኻባት ሕጋዊ ይኮነን ብምባል ከልኪልዎ። መንግስቲ ግብፂ ናይ ፖለቲካ እስራት የብልናን ብምባል ከቕርበሉ ንዝጸንሐ ክስታት ናይ ኣሉታ ምላሽ ክህበሉ ጸኒሑ። ልዕሊ ኢስራ ኣህጉራውያን ተጣበቕቲ መሰላት እውን ኣብ ተመሳሳሊ ዕለት ኣብ ዘውፅዎ መግለጺ ኣሜሪካ ንግብፂ ካብ እትልግሶ ወተሃደራዊ ሓገዝ ብውሕዱ ብ320 ሚልዮን ዶላር ከተጉድሎ ጸዊዖም። ምትእኽኻብ ሓባራዊ ቁጠባ ሃገራት ምዕራብ ኣፍሪቃ ኣብ ኒጀር ኣብ ልዕሊ ወተሃደራዊ ዕልዋ ዘካየዱ ሓይልታት ማዕቀብ ኣንቢሩ። ኤኳስ ብ28 ሓምለ ኣብ ዘካየዶ ህፁፅ ኣኼባ እቲ ወተሃደራዊ ጉጅለ ኣብ ውሽጢ ሓደ ሰሙን ንፕሬዚደንት መሐመድ ባዙም ናብ ስልጣኑ እንተዘይመሊስዎ ወተሃደራዊ ምትእትታው ክገብር ከም ዝኾነ ኣጠንቂቑ። ፈረንሳውን ብወገና ኣብ ኒጀር ዝርከብ ኤምባሲኣ ሰላማዊ ሰልፊ ዝገብሩ ዝነበሩ ሰባት ድሕሪ ምቅጻሉ ድሕነት ዜጋታታ ንምሕላው ኣድላይ ዝበለቶ ስጉምቲ ክትወስድ ድልውቲ ከም ዘላ ገሊጻ። ነቲ ብወተሃደራውያን ሓይልታት ዝተኻየደ ዕልዋ ደገፎም ዝገልጹ ዝነበሩ ሰልፈኛታት ባንዴራ ሩስያ ብምልዓል ዓወት ንፑቲን ውድቀት ንፈረንሳ ዝብል ጭርሖታት ከስምዑ ውዒሎም። ፕሬዚደንት ባዞም ብረቡዕ 26 ሓምለ ኣብ ትሕቲ ቀይዲ ድሕሪ ምእታው ኣብቲ ሃገር ጸጥታዊ ስግኣት ሰፊኑ ምህላው ማዕከናት ዜና ዓለም ይገልጻ። ሓላፊ ናይቲ ንፕሬዚደንት ዝሕሉ ፍሉይ ወተሃደራዊ ሓይሊ ጀነራል ዓብዱራሕማን ቲያኒ ንገዛእ ርእሱ ከም ፕሬዚደንት መዚዝዋ ኣሎ። ግዝኣት ፈረንሳ ዝነበረት ኒጀር ሓንቲ ካብተን ዝደኸያ ሃገራት ዓለም እያ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን